ሕቶ ሓፋሽ፣ ስሚ ውልቀ መለኽቲ። ብይርጋለም ፍስሃ። ሬድዮ ኤረና፣ ናጻ ድምጺ ኤርትራውያን። ናይ ኣእምሮ ጸገም ከም ዘለዎ ፈሊጥካ፣ ክገብሮምን ክብሎምን ብዛዕባ ዝኽእል ዘይንቡራት ነገራት ምዝራብ ኣቑምካ ክንስኻ፣ እቶም ዘይንቡር ነገራት ኣመና ምስ በዝሑ፣ እቲ ጥዕና ዝሰኣነ ሰብ ዛዕባኻ ብምግባር ጥዑይ ግዜኻ ተባኽነሉ ግዜ ኣሎ። ከመይ ኢሉ ከምዚ ይገብር ንዝበሉ ሰባት፣ ቀይዲ ካብ ዝበተኸን ንቡር ካብ ዝፈንጥሐን ሰብ ደኣኸ እንታይ ትጽበዩ? ዝብል ምላሽ ከም ዘይሃብካ፣ ብሓድሽ ተግባራት ናይቲ ርእሰ ጉዳይ ዝኾነ ፍጡር ትስድመመሉ እዋን እውን ኣሎ። እቲ ርእሱ እንታይ ዝሓስብ? ኣብቲ ውሽጡኸ እንታይ ዘሎ? ዘይንቡር ተግባራት ወዲ ሰብ ግን ኣበይ እዩ ደቡ? ዝብሉን ንዖም ዝመስሉ ሕቶታትን መልሶም ዘይትረኽቦም ክነስኻ፣ ገዚኦምኻ ዝውዕሉሉን ዝቕንዩሉን ብዙሕ እዋን እውን ኣሎ። ካብዚ ንላዕሊ ኣየገርመንን እዩ። ካብዚ ንላዕሊ እሞ ብሕፍረት ኣብ ዝኣትዎ ዘስእነኒ ተግባራት ኣይህልዎን እዩ። ኩሉ ግብረ እከይ ፈጺሙ፣ ኣብ ኩሉ ዓይነታት ሓሶት ውዒሉ፣ ኩሉ ገጻት ስንፈት ተሰኪሙ፣ ኣብ ዘይውዳእ ህውተታ ዝነብር፣ መልክዕ ቂምታን ዓመጻን ኮይኑ ዝተርፍ፣ ዕንደራ ዘይበትከሉ ሰብ ዶ ኣሎ እዩ? ኢልካ ዳርጋ ዘወንዘፍካዮ ሰብ፣ ካብ ዝሓለፈ ዝበኣሰ ንምግባርን ንምባልን ብዘርእዮ ጸደፍደፍ፣ ንግርመኻ ከሐድሶ ይኽእል እዩ። ከምቲ ኣብ ዝሓለፈ ቅንያት መላኺ ህዝቢ ኤርትራን ረማሲ ኤርትራን ዝኾነ ውልቀ ሰብ፣ ኣብ ናይ ኬንያ መገሽኡ ብዘጋጠመ ክስተት ኣርእስቲ መራኸቢ ብዙሃን ዓለም ኮይንዎ ዝቐነየ ማለት እዩ። እወ፣ ኤርትራ እታ ብዓፈና ድምጺ፣ ብምጭዋይ መራሕትን መምሃራንን ህዝብን፣ ብዘመናዊ ባርነት፣ ብመብረ ዘይብሉ ርግጸትን ጥሕሰትን ሕጊ፣ ኣብ ዓለም ዘየጋጊ መፈለጥታ ዘለዋ ልሊቲ ሃገር እያ። እዚ ንሸውሃት ዓማጺ ምእካል ግዲ ኣብዩ ኸኣ፣ ደቃ ኣብ ረጽምታት ጎረባብቲ መስሓሊ ጥይት ዝኾኑ ዜጋታት እተወፋ ሃገር እያ። እምበኣር፣ ዓለም ናይዚ ኩሉ ኣብ ልዕሊ ህዝቢ ኤርትራ ዝወርድ ዘሎ ኣደራራዕ ቁንቁኛ ክትፈልጥ ተጊሃስ፣ ነቲ ድሕሪ ኣዝዩ ብዙሕ ዓመታት ንሱ ኣብ ዘይቆጻጸሮ መድረኽ ክርከብ ዝፈተወ፣ ጠንቂ ሕሰም ኤርትራ ዝኾነ ሰብ ዝኾና ውሑዳት ሕቶታት ነይረንኣ። መጀመርታ ናይቲ ተዘርዚሩ ዘይውዳእ ሕቶታት ህዝቢ ኤርትራ ኸኣ እየን ዝነበራ። ኣብነት ናይቲ መድረኽ ዝተሳእኖ ናይ ቀትርን ለይትን ሕቶታትና እውን እየን ነይረን። ናይ ኤርትራ ሰራዊት ኣብ ትግራይ ምእታው ስለምንታይ ምኽሓድ ከም ዝተመርጸ፣ ብዝሒ ኣብ ኲናት ኢትዮጵያ ህይወቶም ዝሰኣኑ ዜጋታት ኤርትራ ክንደይ ምዃኑ፣ ናይ ምስግጋር ስልጣን መደባት ኣለዎ እንተኾይኑ ጥራይ ከኣ እዩ ተሓቲቱ። ይኹን ግን እዚ ኣመና መሰረታዊ ካብ ምዃኑ ሕቶ መላእ ህዝቢ ደኣ እምበር ሕቶ ጋዜጠኛታት ኣብ ምዃን ዝሕጸሩ ሕቶታት ኣይኮኑን። እቲ ውልቀ መላኺ ነተን ሕቶታት ክምልስ ዘይምድላዩን ዘይምኽኣሉን ዘይኮነስ፣ ምስቲ ኩሉ ብቓልዕን ኣብ ከውልን ዝገብሮ ዘሎ ገበናት፣ ምስቲ ዝጥቀስን ዘይጥቀስን ኣበሳታቱ፣ ኣብቲ ኣጋጣሚ ክሕወስ ምፍታው እዩ ኣመና ዘገርም። ቃልዕ ቦታታት ንዓማጽን ንሌባን ምቹኣት ዘይምዃኖም ልዕሊ ኩሉ ሰብ እቲ ሌባን ዓማጽን ስለ ዝፈልጥ። ኣብ መንጎተን ኣዶልፍ ሂትለር ንተግባራቱ ብቓላት ኣብ ምስናይ ዝበለን ፍሉጣት ብህሎታቱ፣ ዓቢ ሓሶት እንተ ደኣ ሓሲኻ ደጋግሞ፣ ድሕሪ ግዜ ክእመን እዩ ትብል እያ። እንተኾነ ከምቲ ኣብ ምስላ ትግርኛ ዘሎ እንተ ደኣ ኮይኑ፣ ሓሳውን ቆርበትን እናሓደሩ ክፈኹሱ እምበር፣ ሓሶት ደጋጊሞም ከእምኑ ኣይረኣዩን። እቲ ልክዕን ከይኮነ ኸኣ ዘይተርፍን ግን፣ ቻርለስ ቻፕሊን ኣብታ እቲ ዓቢ ውልቀ መላኺ ዘርእስታ ስርሑ ሰኒድዋ ዘሎ ዝሓለፈ ቁም ነገር እዩ። ጽልኢ ደቂ ሰባት ክሓልፍ፣ ውልቀ መለኽቲ ኸኣ ክሞቱ እዮም። ካብ ህዝቢ ዝወስድዎ ስልጣን ድማ ናብ ህዝቢ ክምለስ እዩ። ሬድዮ ኤረና፣ ናጻ ድምጺ ኤርትራውያን። እቲ ዓቢ ውልቀ መላኺ ማለት ዘ ግሬት ዲክታተር ብዝርርብ ዝተሰርሐት ናይ መጀመርታ ፊልም ቻርለስ ቻፕሊን ኮይና፣ ኣብ 1940 ዝተዘርግሐት፣ ቻርለስ ቻፕሊን ብምውሳእን ብምእላይን ብክልቲኡ ዝዓየየላ ኮሜድያዊት ፊልሙ እያ። ዛንታ እታ ፊልም ኣብ ውሑዳት ሰባት እንክጽሞቕ ከምዚ እዩ። ኣብ ዓቢ ኲናት ብተወፋይነት ዘገልገለ ሓደ ቀምቃማይ ጸጉሪ ርእሲ ዝኾነ ኣይሁዳዊ፣ ኣብ ሓደ ወተሃደራዊ ሆስፒታል እናተሓከመ ዓመታት የሕልፍ። ብዛዕባ እቲ ብሓንሳብ ዝዓቢ ዝነበረ ፋሽስታዊ ውልቀ መላኺ ኣደኖይድ ሃይንከልን ንጸረ ሴማውነት ፖሊሲታቱን ዝፈልጦ ዋላ ሓደ እኳ ኣይነበሮን። እቲ ምስ ኣደኖይድ ሃይንከል ዘደንቕ ምምስሳል ዝነበሮ ኣይሁዳዊ ቀምቃማይ፣ ናብቲ ጽምው ዝበለ ዝዓበየሉ ከባቢ ምስ ተመልሰ፣ በቲ ባርባራዊ ለውጢ ኣመና ደንጽይዎ። ምስ ሓንቲ ወይዘሪት ብምዃን ከኣ ጠኒኑ ናብቲ ናዕቢ ተጸንበረ። እቲ ዓቢ ውልቀ መላኺ ብተዓዘብቲ ኣዝያ ዝተፈትወትን ብንግዲ ዝዓበየት ዕውትትን ፊልም ቻፕሊን ድማ እያ። ብዘመናውያን ነቐፍቲ ሓንቲ ካብተን ዝዓበያ ኮሜዲ ፊልምታትን ኣገዳሲ ስራሕ ሳታየር ብምባል ተናኢዳ። እቲ ቻርለስ ቻፕሊን ዘቕረቦ ጫፍ ዝበጽሐ ሞኖሎግ ብነቐፍቲ፣ ጸሓፍቲ ታሪኽን ኣፍቀርቲ ፊልምን ብተደጋጋሚ ምናልባት ኣብ ታሪኽ ፊልም እቲ ዝዓበየ ሞኖሎግ፣ ከምኡውን ኣብ መበል 20 ክፍለ ዘመን ዝያዳ ልቢ ዝትንክፍ መደረ ክኸውን ይኽእል እዩ ተባሂሉ ኣሎ። እዛ ፊልም ነቲ ብዓለምና ናይ ጭካነ ቁጽሪ ሓደ ኣብነት ዝኾነ ኣዶልፍ ሂትለርን ናዚዝምን እናጎጠየት እተስሕቕ፣ ንጸረ ሴማውነት ከኣ እትኹንን ዓባይን ዕውትን ፊልም ቻፕሊን እያ ነይራ። ኣብ ናይ ቻፕሊን ታሪኽ ህይወት ከም ዝጥቀስ፣ ሓደ ሰብ ጸረ ናዚ ንምዃን ኣይሁዳዊ ክኸውን ኣየድልዮን እዩ። ንቡርን ጭዋን ሰብ ምዃን ጥራይ እዩ ዘድልዮ ይብል። ቻፕሊንን ሂትለርን ኣብ ውሽጢ ሓደ ሰሙን እዮም ተወሊዶም። ቻፕሊን 16 ሚያዝያ 1889 ኣብ ለንደን ዓዲ እንግሊዝ ክውለድ እንከሎ፣ ኣዶልፍ ሂትለር ድማ ድሕሪ ኣርባዕተ መዓልታት ሚያዝያ 20 1889 ኣብ ከተማ ብራውናው ናይታ መዳውቲ ጀርመን ዝኾነት ኦስትርያ እዩ ተወሊዱ። ኣብ ዓለም ብኣዝዩ ዝተረሓሓቐ ግብሮም ይዝከሩላ ካብ ዘለዉ ዓለም ክፋነዉ ከለዉ ድማ፣ ቻፕሊን ወዲ 88 ዓመት፣ ሂትለር ከኣ ኣብ 56 ዓመቱ ነበረ። ቻርለስ ቻፕሊን ነዛ እቲ ዓቢ ውልቀ መላኺ ናይ ዘርእስታ ፊልሙ መወዳእታ እትኸውን መደረ ንምንዳፍን ዳግማይ ንምጽሓፍን ነዊሕ ኣዋርሕ ኣሕሊፉ። ካብቲ ኣደኖይድ ሃይንከል ዝተባህለ ኣይሁዳዊ ቀምቃማይ ዝቐርብ ጻውዒት ሰላም ድማ እዩ። ብዙሓት ሰባት ነቲ መደረ ነቒፎሞ። ካልኦት ብዙሓት ድማ ዘተባብዕ ኮይኑ ረኺቦሞ። እቲ ዘሕዝን ግን፣ ቃላት ቻርለስ ቻፕሊን ሎሚ እውን ልክዕ ከምቲ ኣብ 1940 ዝነበረ ኣገዳሲ እዩ ዘሎ። ትሕዝቶ እታ መደረ ከምዚ ዝስዕብ እዩ። ይቕሬታ፣ ግን ሃጸይ ክኸውን ኣይደልን እየ። ንሱ ጉዳየይ ኣይኮነን። ንማንም ክገዝእ ወይ ክስዕር ኣይደልን እየ። ዝከኣል እንተኾይኑ፣ ንኹሉ ሰብ፣ ንኣይሁድ፣ ኣህዛብ፣ ጸሊም ወይ ጻዕዳ፣ ንኹሉ ክሕግዝ እደሊ። ኩላትና ንሓድሕድና ክንተሓጋገዝ ንደሊ ኢና። ደቂ ሰባት ከምኡ እዮም። ብሕሰም ሓድሕድና ዘይኮነ፣ ብሓጎስ ነንሕድሕድና ክንነብር ኢና ንደሊ። ንሓድሕድና ክንጻላእን ክንነዓዓቕን ኣይንደልን። ኣብዚ ዓለም ንኹሉ ሰብ ዝኸውን ቦታ ኣሎ። እዛ ጽብቕቲ ምድሪ ሃብታምን ንኹሉ ሰብ ክትምግብ እትኽእልን እያ። ኣገባብ ህይወት ናጻን ጽቡቕን ክኸውን ይኽእል። ንሕና ግን መንገድና ጠፊኡና ኣሎ። ስስዐ ንሰባት መሪዙ፣ ንዓለም ብጽልኢ ዓጽዩ፣ ናብ ሕሰምን ደም ምፍሳስን መሪሽና ኢና። ፍጥነት ኣማዕቢልና፣ እንተኾነ ንገዛእ ነብስና ኣብ ውሽጢ ዓጺናያ ኢና። ብዙሓት ማሽነሪታት ኣብ ድኽመት ገዲፎምና ኣለዉ። ፍልጠትና ተጠራጠርቲ፣ መንፍዓትና ኸኣ ተረርትን ሕያዎት ዘይብልናን ገይሮምና እዮም። ብዙሕ ንሓስብ፣ ግንከ ውሑድ ኮይኑ ይስምዓና። ካብ ማሽነሪታት ንላዕሊ ሰብኣውነት እዩ ዘድልየና። ካብ ብልሓት ንላዕሊ ሕያውነትን ለውሃትን እዩ ዘድልየና። እዞም ባህርያት እዚኣቶም እንተ ደኣ ዘይሃልዮም፣ ህይወት ዕምጽቲ ክትከውን እያ። ኩሎም ነገራት ድማ ክጠፍኡ እዮም። ነፋሪትን ሬድዮን ዝያዳ ኣቀራሪቦምና ኣለዉ። ባህሪ ናይዞም ምህዞታት ንባዕሉ ጭዳረ ናይቲ ኣብ ደቂ ሰባት ዘሎ ሰናይ ነገር እዩ። ጭዳረ ንኣድማሳዊ ሕውነት፣ ጭዳረ ንሓድነትና። ሕጂ እውን እንተኾነ ድምጸይ ኣብ መላእ ዓለም ናብ ሚልዮናት ይበጽሕ ኣሎ። ኣብቶም ተስፋ ዝቖረጹ ሚልዮናት ደቂ ተባዕትዮ፣ ደቂ ኣንስትዮን ንኣሽቱ ህጻናትን ግዳያት ናይቲ ንጹሃት ሰባት ከሳቐዩን ክእሰሩን ዝገብር ስርዓት። ኣቱም ትሰምዑኒ ዘለኹም፣ ተስፋ ኣይትቑረጹ። እዚ ሕጂ ኣብ ልዕሌና ዘሎ ሕሰም ሕልፈት ናይቲ ስስዐ ጥራይ እዩ። ምረት ናይቶም ንመንገዲ ምዕባለ ዝፈርሑ ሰባት እዩ። ጽልኢ ደቂ ሰባት ክሓልፍ እዩ። ውልቀ መለኽቲ ክሞቱ እዮም። ካብ ህዝቢ ዝወሰድዎ ስልጣን ድማ ናብ ህዝቢ ክምለስ እዩ። ደቂ ሰባት ይሞቱ ክሳብ ዝሃለዉ ድማ ሓርነት ፈጺሙ ይጠፍእን እዩ። ወተሃደራት፣ ነብስኹም ንኣራዊት ኣይትሃቡ። ንዝንዕቑኹም፣ ባሮት ንዝገብሩኹም፣ ንዘዕስክረኩም፣ እንታይ ክትገብሩ ከም ዘለኩም፣ እንታይ ከም እትሓስቡን እንታይ ከም ዝስምዓኩምን ዝነግሩኹም፣ መን ይኹስኩሰኩም፣ ይምግበኩም፣ ከም ጥሪት ይሕዘኩም፣ ከም መዳፍዕ ይጥቀመልኩም። ነዞም ከምዚኦም ዝኣመሰሉ ሰባት ነብስኹም ኣሕሊፍኩም ኣይትሃቡ። ነቶም ማሽን ዝኾነ ልብን ኣእምሮን ዝሓዙ ሰባት ህይወትኩም ኣይትሃቡ። ንስኻትኩም ማሽናት ኣይኮንኩምን፣ ከብቲ ኣይኮንኩምን፣ ሰባት ኢኹም። ፍቕሪ ሰብኣውነት ኣብ ልብኹም ኣሎ። ኣይትጸልኡን ኢኹም። ዘይፍቶስ ጽልኢ ጥራይ እዩ። ወተሃደራት፣ ምእንቲ ባርነት ኣይትቃለሱ፣ ምእንቲ ሓርነት ተቓለሱ። ኣብ መበል 17 ምዕራፍ ቅዱስ ሉቃስ ከምዚ ተጻሒፉ ኣሎ፣ መንግስቲ ኣምላኽ ኣብ ውሽጢ ሰብ እያ። ኣብ ሓደ ሰብ ወይ ጉጅለ ዘይኮነስ፣ ኣብ ኩሉ ሰብ። ኣባኻ፣ ኣባኺ፣ ንስኻትኩም ኣቱም ህዝቢ ሓይሊ ኣለኩም። ንስኻ፣ ንስኺ ማሽናት ናይ ምፍጣር ሓይሊ ኣለኩም። ሓጎስ ናይ ምፍጣር ሓይሊ እውን ኣለኩም። ንስኻትኩም ንህይወት ነጻን ጽብቕትን ድንቅን ግርምትን ክትገብርዋ ሓይሊ ኣለኩም። ሽዑ ምእንቲ ዲሞክራሲ ነቲ ሓይሊ ንጠቐመሉ። ኩላትና ንጠርነፍ። ንሓዳስ ዓለም፣ ንሓፋሽ ናይ ስራሕ ዕድል እትህብ ጭዋ ዓለም፣ ንናይ መንእሰያት መጻኢ፣ ንናይ ሽምግልና ዕድመ ውሕስነት ሓቢርና ንቃለስ። ብመብጽዓ ናይዞም ነገራት ኣራዊት ናብ ስልጣን ደይቦም እዮም። ግን ይሕስዉ ደኣ እምበር ነዚ መብጽዓ ኣይፍጽሙን እዮም። ፈጺሞም ኣየተግብርዎን እዮም። ውልቀ መለኽቲ ነብሶም ሓራ ገይሮም ንሓፋሽ ግን ኣብ ባርነት ይሸሙ። እምበኣር ንዓለም ካብ ውልቀ መለኽቲ ሓራ ንምግባር፣ ሃገራዊ ዕንቅፋታት ንምውጋድ፣ ስስዐ፣ ጽልእን ዘይምጽውዋርን ንምውጋድ ኣበርቲዕና ንቃለስ። ሳይንስን ምዕባለን ናብ ናይ ሓፋሽ ሓጎስ ክመርሕ እዩ። ወተሃደራት፣ ምእንቲ ዲሞክራሲ ኩላትና ኣብ ቃልሲ ንሕበር። ጽልኢ ደቂ ሰባት ክሓልፍ፣ ውልቀ መለኽቲ ከኣ ክሞቱ እዮም። ካብ ህዝቢ ዝወሰድዎ ስልጣን ድማ ናብ ህዝቢ ክምለስ እዩ።